ከመይ ቀኒኹም ተኸታተልቲ ናይዚ መደብ ኬብሮን ፒክቸርስ? እምበኣር ንሎማዓንቲ ቁሩብ ብዛዕባ ቪድዮ ኤዲቲንግ፣ ከመይ ጌርና ከለር ግሬድ ንገብር ብዝሓፀረ መገዲ ወይ ብዝቐለለ መገዲ፣ ብፍላይ ነዞም ናይ መርዓ ወይ ፊልም ትሰርሑ ሰባት ማለት እዩ። ብሕፅር ዝበለ መገዲ ከርእየኩም ክፍትን እየ ማለት እዩ። ክሳብ መወዳእታ ምሳይ ክትፀንሑ ብትሕትና ሓትት። እምበር መጀመርታ ዳቪንቺ ሪዞልቭ እንድሕር ኣለና ኮይኑ ማለት እዩ። ነቶም ዘይብልና ብክልተ መገዲ ከረዳእኩም ፍትነ። ከምዚ ትርእይዎ ዳቪንቺ ሪዞልቭ ኦኬ፣ ዳቪንቺ ሪዞልቭ ኣብዛ ትርእይዋ ዘለኹም ላዕሊ ስክሪን እንድሕር ፀቒጥና እዚ መፀና ማለት እዩ። ሕጂ እዚ እቲ ዳቪንቺ ሪዞልቭ ዝበሃል ማለት እዩ። ከምዚ ትርእይዎ ዘለኹም ፎር ፍሪ ኣለና። ከምኡ ከዓ ብ995 ከዓ ስቱዲዮ ቨርዥን ክንገዝእ ንኽእል ኢና ማለት እዩ። ስለዚ እቲ ንዓኹም ዝሕሸኩም ንስኹም ስለ ትፈልጥዎ፣ ኣነ ጀስት እቲ ቤዚክ ከርእየኩም ክፍትን። ኣነ እቲ ስቱዲዮ እዩ ዘለኒ። ግን እቶም ምናልባት ነዚ ኣፎርድ ክትገብሮ ዘይትኽእሉ እንተኮይንኩም፣ ምናልባት ኣብ ቁሩብ ስፔሻል ኣብ ኣፍሪቃ ዘለኹም እዚ ፍሪ ዳውንሎድ ክትገብርዎ ትኽእሉ ኢኹም። ሞስት እቶም ኣፎርድ ክትገብሩ ዘይትኽእሉ ወይ እቲ ገንዘብ ወፃኢታት ቁሩብ ከቨር ክትገብሩ ዘይትኽእሉ ሰባት እዛ ፍሪ ክትጥቀሙ ትኽእሉ ኢኹም። ስለዚ ፍሪ ንፀቅጥ። እዛ ትሪእዋ ዘለኹም ፓርት እዚኣ እታ ፍሪ እያ። እዚ እቲ ስቱዲዮ ፔይ እዩ፣ ብከፊልካ ክትረኽቦ ነዚ ስቱዲዮ ማለት ብነፃ ኣይኮነን። ስለዚ እዚ ከምዚ ንሪኦ ዘለና እዚ ፍሪ ቨርዥን እንታይ ዝብል ዳቪንቺ ሪዞልቭ 18 ጥራይ ዝብል። እዚ ስቱዲዮ ግን ብገንዘብ እዩ ትሪእዎ ዘለኹም፣ ብገንዘብ ስለ ዝኾነ ዳውንሎድ ተዘይገበርኩም ማሓሽ። ስለዚ እቲ ናህና ኦፕሬቲንግ ሲስተም ምናልባት እዚ ከም ትሪእዎ ማክ ኦኤስ which is ናይ ኣፕል ፕሮዳክት ማለት እዩ። ማክቡክ ክኾና ክእላ ላፕቶፕ ወይ ማክ ኤር ክኸውን ይኽእል ላፕቶፕ ማለት እዩ። ከምኡ ከዓ ኣይማክ ክኸውን ይኽእል እዩ ማለት እዩ። እዚ እቲ ማክ ኦኤስ ንኣፕል ፕሮዳክት ክሰጥ ዝግበር እዩ ማለት ዝምልከት እዩ። ከምኡ ኣብዚ ዊንዶውስ ኣለና። ዊንዶው ማለት ዊንዶው በቃ ዊንዶውስ 7፣ ዊንዶው 8፣ 10፣ ሕጂ 11 መፂኡ ኣሎ። ንዊንዶው ኦፕሬቲንግ ሲስተም ዘለዎም ኮምፒውተር ማለት እዩ። ሉኒክስ ብዙሕ ሰብ ኣይጥቀመሉን፣ ስፔሻል ኤርትራውያን ወይ ኢትዮጵያውያን ሓበሻ ኤኒወይ ኣይጥቀመሉና ሉኒክስ፣ ግን ኣዝ ኦፕሽን ግን ገይሮም ኣለዉ። ስለዚ ኣነ ኦልሬዲ ዳውንሎድ ገይረዮ ስለ ዘለኹ ነዚኣ እንድሕር ፀቒጥኩም ዳውንሎድ እንድሕር ኢልኩም እዚ ፎርም ዝምላእ ክመፀኩም እዩ ማለት እዩ። ነዚ ፎርም ኩሉ ትመልእዎ፣ ኣበይ ናይ ሲቲ ከም ዘለኹም ገለ ብዙሕ ኣገዳሲ ኣይኮነን። ዋላ ከም ዘለዎ ክትገድፎ ትኽእሉ ኢኹም። ሲቲ ገለ ሽምኩም ጥራይ ክትመልእዎ ዘለኩም። Then ከም ትሪእዎ ዘለኹም ማለት እዩ። ሽምኩም ምስ መላእኹሞ ስትሬት ኣወይ ሬጅስተር ዳውንሎድ ክብለኩም እዩ። ብድሕሪኡ ዳውንሎድ ክኸውን እዩ። Then ዳውንሎድ ምስ ኮነ እዚ ይመፀና ማለት እዩ። ሶ እዚ ይመስል ማለት እዩ ክመፀና ከሎ። ስለዚ ሚድያ ፑል እንድሕር ፀቒጥና ኣብዚ ትሪእዎ ዘለኹም ማለት እዩ። ሚድያ ፑል ኣለና፣ ኣብዚ ሲንክ ቢን ኣለና፣ ትራንዚሽን፣ ታይትልስ፣ ኢፌክት ኣለና። ግን ኣብዚ ሚድያ ፑል ኢና ሕጂ ክንከይድ ዘለና። ከርእየኩም እየ ድሓር ከመይ እንታይ ክንገብር ኢና ማለት እዩ። ሕጂ ክልተ ቪድዮ ክእቱ ክፍትን እየ ኣነ። ከመይ ጌርና ነእቱ ከርእየኩም እየ። ዳውንሎድ፣ ኦኬ። ቼንጅ። ኦኬ። እዘን ትሪእዎም ዘለኹም ክልተ ቪድዮ እዚኣ ተድልየኒ ድሓን። ኦኬ፣ ሕጂ ከም ዘለዋ እንድሕር ነዚ ኔቲንያን ማለት እዩ። እዚ ታይም ላይን ኣብ ዘለና ማለት እዩ። ዝያዳ ድሓን ክስታይ ክኾኑ ኮመንቲ ኣብዚ ካት እንታይ እዩ እቲ ቤዚክ ክንገብሮ ዘለና ወይ ካት ክንገብሮ እንደሊ ፓርት ክሓግዘና እዩ። እዚ ካት ዘሎ ግን ኣብዚ ኤዲትን እንድሕር ከድና ኣብዚ እንድሕር ፀቒጥና እቲ ቪድዮ ክስታይ ክኸውን እዩ ማለት እዩ። ሶ እንታይ ክንገብርና ሽዑ ብዙሕ ክስታይ ይገብረኩም እኔ፣ ግዜ ጥፋልኩም እኔ ወይ ክስታይ ጀስት እቲ ቤዚክ ከመይ ሕብሪ ከመይ ጌርና ግሬድ ንገብር የስ፣ ከም ትሪእዎ ዘለኹም ከለር ግሬ ተገይሩ እዩ ሞስት፣ ግን ቁሩብ ሶፍት ኮይኑ፣ which is ክስታይ ጎዲልዎ ኣሎ፣ ኮንትራስት ቁሩብ ከዓ ላይት ወይ ሻዶው ጎዲልዎ ኣሎ፣ ሻዶው ጎዲልዎ ኣሎ፣ ላይት ከዓ ጎዲልዎ ኣሎ። እዚ ግን ቁሩብ ኮንትራስት ጥራይ ጎዲልዎ ዘሎ፣ ንዑ ከስተኻኽሎ ክፍትን እየ። እዚኣ ከዓ ከም ትሪእዎ ዘለኹም ኮንትራስት ጎዲልዎ ኣሎ፣ ቁሩብ ሻዶው እውን ከምኡ ጎዲልዎ ኣሎ። ንዐን ከርእየኩም እየ ብኸመይ መንገዲ ክንገብረን ከም ንኽእል። ክልቲኡ መንገዲ ከርእየኩም፣ እቲ ዝቐለለ መንገዲ እንታይ እዩ? እቲ ብድሕሪኡ ክስታይ ዝኾንካ ከርእየኩም ክፍትን እየ። ሕጂ ከም ንሪኦ ዘለና፣ መጀመርታ እዛ ንሪኦ ዘለና እንድሕር ኣብ ከለር ኣቲና፣ እዛ ትሪእዋ ዘለኹም ብዙሕ ሕብርታት ዘለዋ ሰርክል፣ ናብኣ እንድሕር ጸቒጥና ባዕላ ናብዚ ከተምፀና እያ ማለት እዩ። ስለዚ ኣየናይ ትጸቕጡ ከም ዘለኹም እውን ንእግረ መንገድኹም ረኣይዎን። ምናልባት ሰምታይምስ እዚ ዘይክመፀኩም ይኽእል እዩ፣ እዚ ትሪእዎ ዘለኹም ስክሪን ንኣሽቱ፣ ከምዚ ንሪኦ ዘለና ንኣሽቱ ፒክቸራት ዘይክመፃኩም ይኽእላ እየን። ሶ እንታይ ክንገብር ንኽእል ኢና? ኣብ እዚኣ ክሊፕ ትሪእዋ ኣለኹም፣ እዛ ክሊፕ እንድሕር ኦፍ ኮይና ከም ትሪእዎ ዘለኹም ሓንቲ ምልክት የብላ፣ ኦፍ ኮይና ስለ ዘላ እንድሕር ጸቒጥናያ ኸዓ ኦን ክትኮና ሰሌክት ኮይና ኣላ፣ ጻዕዳ ከም ሰባ ማለት እዩ። ስለዚ ከም ዘሎ ነዚ እውን ትነግረና ኣላ ማለት እዩ። ሶ ኦፍ እንድሕር ኮይና ኣይክንሪአን ኢና፣ ኦን እንድሕር ኮይና ግን ክንሪአ ኢና። ኦኬ፣ ስለዚ እዚ ንምንታይ ከይና ኦን ኦፍ ንገብሮ እንድሕር ኢልኩም፣ ምናልባት እንድሕር ከለር ግሬድ ጌርካዮ ነዚ፣ which is ኣየነይቲ ከለር ግሬድ ተገይራ ከም ዘላ ብዘይካ እቲ ኣብ ስእሊ ኣብዚ እውን ሓበሬታ ይገብር እዩ ወይ የርእየካ እዩ ማለት እዩ። ሕጂ እታ ዝቐለለት መንገዲ ከርእየኩም እየ። ምናልባት ኣብዚ እንታይ ንርኢ ኣለና? ኣውቶ ትብል ኣላ። ኣብዚ ኸዓ እቲ ዋይት ባላንስ ክስታይ መግበር ማለት መስተኻኸሊ ማለት እዩ። ስለዚ ምናልባት ሰምታይምስ ከምዚ ክፀንሐኩም ይኽእል እዩ። ኣበይ ኣላ እቲ ኣውቶ ባላንስ ገለመለ ገለ ክትጠፍአኩም ትኽእል እያ። ከምዚ ንሪኦ ዘለና ኣብዚ ክትፀንሕ ትኽእል እያ፣ ኣብዚ ክትፀንሐኩም ትኽእል እያ። ናበይ ኢና ንመፅእ? ቀዳመይቲ፣ ካልኣይቲ፣ ኣብዛ ሳልሰይቲ እንድሕር መፂና ኣውቶ ባላንስ ኣብዛ ክንረኽባ ኢና። ምናልባት ኣብዚ ክመፀኩም ይኽእል እዩ። ምናልባት ምስቲ ካሜራ እቲ ሮ ፒክቸር ናይ ብላክ ማጂክ ካሜራ ዘለኩም፣ ምናልባት እዚ ትፈልጥዎ ትኾኑ ኢኹም ከመይ ንምንታይ እዚ ትርጉሙ ማለት እዩ። ከምኡ እዚ ከለር ማች ከመይ ጌርካ መግበር ገለ ሕጂ ኣብኡ ዲቴይል ኣይኣቱን እየ። ካልእ መዓልቲ ግዜ ክሳብ ገይረ፣ ሎማዓንቲ ግን እዚኣ ቤዚክ እየ ከርእየኩም። ሕጂ ብክልተ መገዲ ከለር ክነስተኻኽል ንኽእል ኢና ማለት እዩ። እዚ ትሪእዎ ዘለኹም ኣብ ታሕቲ ኣለና፣ ካልእ ፓርት ኣብዚ ላዕሊ ከዓ ንህለኩም። ብዓብዩ ከዓኒ እዚ ናብ ዘለዋ ስክሮል፣ እዘን ዊልስ ትሪእወን ኣለኹም። እዚአን ከዓ ማለት እዩ። እዚ ኩሉ እዚ ናይ ከለር ግሬድ መግበሪ እዩ። ሶ እቲ ከለር ግሬድ ክንገብር ከለና ግን ኣብዚ እንታይ ክንሰርሕ ኢና? ኖድ ክንሰርሕ ኢና። ከምዚ ንሪኦ ዘለና ኣድ ኖድስ ገለ ዝብል ትሪእዎ ኣለኹም፣ ኣድ ሴሪያል ኖድስ ንብላ፣ ሴሪያል ኖድ ካልእ ሰሪሓትና ኣላ ማለት እዩ። ወይ ከዓኒ እንድሕር ትሪእዎ ኣለኹም ኣድ ሴሪያል ኖድስ ኣላ ምሽ፣ እንታይ ክንገብር ኢና? ኮንትሮል S እንድሕር ጸቒጥና፣ ኦ ሶሪ፣ ኦኬ፣ ሶ ኣድ ኖድስ ጌርና ኣለና ማለት እዩ። ከምዚ ንሪኦ ዘለና ማለት እዩ። ሕጂ ኣብዚኣ ኢና ክንሰርሕ ዘለና፣ ምክንያቱ ነተን ክስታይ ክህልወን ምእንቲ። ሶሪ። ኦኬ። ስለዚ ባክኣፕ ንጥቀመላ ወይ ነናተን ሽም ክንፅሕፈለን እንድሕር ደሊና እውን ክንፅሕፈለን ይከኣል እዩ። ከም ትሪእዎም ዘለኹም ኖድ ሌቨል እንድሕር ኢልናያ፣ which is, let's say, white balance። ከምኡ እውን ነዛ ሓንቲ እውን እንድሕር ከምኡ ጌርና፣ ኮንትራስት። ኮንትራስት ክብላ ንኽእል ኢና። ሶ ሕጂ እንድሕር ቤዚክ እቲ ዋይት ባላንስ ከስተኻኽሎ እንድሕር ደልየ፣ which is ከም ትሪእዎ ዘለኹም ወይ ቤዚክ ማለት እዩ። ሶ ከም ንሪኦ ዘለና ቁሩብ ላይት ክገብረላ እየ፣ ሻዶው ከጉድለ፣ ከምኡ ምናልባት ቁሩብ። ሶ እቲ ቴክስቸር ቁሩብ ክስታይ ክኸውን ኣለዎ፣ ከም ትሪእዎ ዘለኹም ማይ ክመስል ክኽእል ስለ ዘለዎ ማለት እዩ። ሶ ቁሩብ ኮንትራስት ክንውስኸላ ኢና። ስለዚ እቲ ቴክስቸር ናይቲ ማይ ገለ መለ ክንሪኦ ስለ ዘለና ማለት እዩ። ኦኬ፣ ሶ ቁሩብ ኣብርህ እንተቢልናዮ፣ ሕጂ እንታይ ኢና ንርኢ ዘለና? እዚ እቲ ዝነበረ፣ እዚ እቲ ዝገበርኩ ማለት እዩ። ኣብዚ ምስ ከድና ካልኣይ ግዜ ቁሩብ ምናልባት ሳቹሬሽን እንድሕር ወሲኽናላ እንታይ ክትከውን ትኽእል ንርኣያ። ምናልባት ሃይላይት ቁሩብ ተወሲኽናላ ከመይ ክትከውን እያ ንርኣያ። ምናልባት ኣብዚ ከባቢ ንሪኦ ዘለና እንታይ ይበዝሕ ኣሎ፣ ላይት ስለ ዝበዝሕ ዘሎ ምጥንቃቕ ከድልየና እዩ። ግዴታ ኣይኮነን። ሶ ከም ትሪእዎ ዘለኹም እዚ ነይራ፣ እዚ ኮይና፣ እዚ ኮይና ማለት እዩ። ስለዚ እዚ እቲ ዝቐለለ፣ እቲ ቤዚክ ቁሩብ ግዜ ዘጥፍእ ክኸውን ከሎ፣ ፐርሰናል ኣነ እሱ ብዙሕ ሰብ ክስታይ ይገብሮን ኣንለስ ናቱ ክስታይ ምልከት እንተሊካ ከምኡ ምግባሩ ጽቡቕ ተመራጺ እዩ ማለት እዩ። ግን እንተዘይብልካ ግን ሶ ኣውቶ ባላንስ እንድሕር ኢልና ባዕላ ሰት ክትገብሮ እያ። ሕጂ እዚ ከም ንሪኦ ዘለና ምናልባት ጽቡቕ ዘይክኸውን ይኽእል እዩ። ቁሩብ ፊክስ ግን ናይ ገዛ ርእስና ክስታይ ከድልየና እዩ። ከመይ ጌርና ገዛ ርእስና ከነስተኻኽሎ ኣለና፣ ከነብል ኣለና ማለት እዩ። ሶ ሶሪ። ኮማንድ Z። ኦኬ። ኦ ያ፣ ኣትሊስት ሕጂ ክንሪኦ ንኽእል ኢና ኩሉ ማለት እዩ። ኣትሊስት እዚ ይሓሽ። ምናልባት ሕጂ ኣብዚኣ ዘላ ንሱ ካልእ መዓልቲ ቀስ ገይረ ከርእየኩም እየ። ኦኬ፣ ናብዛ ካልኣይቲ ፒክቸር ንሕለፍ። ሕጂ እቲ ዝቐረበ እንታይ ኢለኩም፣ ዝቐለለ መገዲ ኣውቶ ድሕር ጌርናዮ እቲ ክስታይ ኮንትራስቲ ከለር ክትህበና ትኽእል እያ ማለት እዩ። ሕጂ እዚ እቲ ጀስት ቤዚክ ኣውቶ ከመይ ጌርና ንገብሮ ከም ትሪእዎ ዘለኹም፣ ዘን ብድሕሪ ወላ ሓንቲ የድልየና፣ ጀስት ኣውቶ ጌርና ኢልና ተወዲኡ እቲ ፊልም ማለት እዩ። ኦኬ፣ ምናልባት ክትለምድዎ እትደልዩ ግን ከምቲ ኣንተወይ ዝበልኩኹም፣ ኦኬ፣ ቤዚክ ሰሪያል ኖድ ንገብር። ካብኡ እዚኣ ከም ንሪኣ ዘለና ኣብ ክስታይ ጥራይ ንግበራ ሞር። ኦኬ። ሊትል ኮንትራስት ቁሩብ ከለር ንውሰላ፣ then ቡስት ንገራ እዚኣ ንእሽተይ፣ ሻዶው ንእሽተይ፣ ቁሩብ ሃይላይት ንውስኸላ ኢና ኣትሊስት። ኦኬ፣ ሳቹሬሽን ንእሽተይ። ሶ እንታይ ክንገብር ኢና? ከም እንድሕር ጌርናያ፣ ኦኬ፣ እዚ ነይሩ ናብዚ መፂኡ። ኣብዚ እንታይ ኢና ክንገብር ሽዑ ዝብል ክስታይ ኣሎ። ቅድም ንርኣየ። ምናልባት ከም ትሪእዎ ዘለኹም ቁሩብ ቀይሕ ቀይሕ ከለር ክስታይ በዚሕዎ ኣሎ። ስለዚ ማጀንታ ከድልየና እዩ ቁሩብ። ኦኬ፣ ንእሽተይ ማጀንታ ገይረላ ኣለኹ። ከም ትሪእዎ ዘለኹም እቲ ቀይሕ ቁሩብ ክቕንሶ ክፍትን እየ። ኦኬ። ኦኬ፣ ስለዚ ከምዚ ንሪኣ ዘለና ማለት እዩ። እዚ ነይሩ ናብዚ ወሲኽናሉ ማለት እዩ። ናብዚ ጌርናዮ ማለት እዩ። ሕጂ እቲ ፍልልያቱ ሪኢኹም ኣለኹም። እንታይ እንታይ ከመይ ነይሩ ሽዑ ናበይ ክስታይ ኮይኑ። ኩሉ ግዜ ፎካስ ክንገብሮ ዘለና እቲ ክዳን እዚ ገጾምን ኩሉ ግዜ ፎካስ ክንገብር ኣብኡ ኢና ከነስተውዕል ዘለና። እዚ ከለር ሕብሪ ናይቲ ክዳን ብዙሕ ግዜ ክፍለ ከም ዘይብሉ ካልእ መዓልቲ ጽቡቅ ገይረ ከብረልኩም። ሕጂ ጀስት ቤዚክ ከመይ ጌርኩም ከለር ክትገብሩ ከም ዘለኩም ገለ መለ። ደሓር ብዓብዪ እዚ በዚ ደገ ዘሎ ቆጽሊ ትርእይዎ እንድሕር ኣለኹም፣ ንሱ እውን ሕብሩ ሰማያዊ ክኸውን የብሉን። ብዙሕ ግዜ ናይ ኤርትራ ፊልም፣ ናይ ኢትዮጵያ ገለ መለ ደርፍታት እውን ከምኡ ገለ እንድሕር ሪኢኹም፣ ነቲ ቆጽሊ ዳርጋ ናብ ብሉ ሰያን ወይ ብሉ ወይ ገለ ከምኡታት ሕብርታት ይግበሮ። እዚ ፕሪሰት ስለ ዝኾነ፣ which is ፕሪሰት ማለት ኦኬ፣ ከርእየኩም እየ እቲ ፕሪሰት ዝበሃል እዚ ማለት እዩ። እዚ ትሪእዎ ዘለኹም እንድሕር ከምዚ ገይረ ኢትየላ ረእይዎ ነቲ ሕብሪ በላሽዎ። ሞር ብራይት ኮይኑ፣ ሞር ክስታይ ኮይኑ፣ እቲ ክስታይ ብሎ ኣውት ኮይኑ፣ ብድሕሪ ዘሎ ወላ ሓደ እቲ ዲቴይል ኣይረአን ገለ ማለት። ስለዚ እዚ እቲ ፕሪሰት እዩ። ሕጂ ፕሪሰት ክንእቱ ከለና ኩሉ ግዜ ክንጥንቀቕ ኣለና። ኣብዚ ቺክ ናይዛ ጓል ኣብዚ መጎርሳ ትሪእዎ ኣለኹም፣ እቲ ከለር ክጠፍእ የብሉን። ዲቴይል በዘሎ ናይዚ መካይን ይኹን ወላ ገለ ክጠፍእ የብሉን። ምስቶም ፊልም ዝሰርሑ ጽቡቅ ገይሩ ይርዳእኩም ምዃኑ እዩ። ስለዚ እንታይ ፕሪሰት ነእቱ ክርዳእና ክእል ኣለዎ። እንታይ እቲ ተሳኢሉ ዘሎ ስእሊ ናይ መን እዩ ወላ ገለ ከነስተውዕል ክንክእል ኣለና። So sometimes እቶም ፕሪሰት ተሃሳሰይቲ ስለ ዝኾኑ ማለት እዩ። እዚ ሶፍትዌር ምናልባት ቤዚክ ኣፍልጦ ንክህልወኩም ምእንቲ ወይ ከመይ ጌርኩም ናብዚ ክስታይ ትኣትዉ ኣብዚ ንህለኩም ከም ትሪእዎ ዘለኹም፣ ሙሉእ ትምህርቲ ኣብዛ ትሬኒንግ ትብል ዘላ እንድሕር ጸቒጥኩም፣ ኣብዚ ናቶም ዌብሳይት ኣቲኹም ኣብዛ ትሬኒንግ እንድሕር ጸቒጥኩም፣ ሙሉእ ትምህርቲ ብዛዕባ ከመይ ጌርኩም ከለር ግሬድ ከም ትገብሩ ኣብዚ ንህለኩም። ቪድዮ ኣብዛ ትሬኒንግ እንድሕር ኣቲኹም ማለት እዩ። ቪድዮ እንታይ እዚ ሕጂ ዝነግረኩም ዘሎ? ኢንትሮዳክሽን ብዛዕባ ከመይ ጌርኩም ኤዲት ከም ትገብሩ ማለት እዩ፣ ቤዚክ ማለት እዩ። ከምኡ ከለር ግሬድ ከመይ ከም ትገብሩ ከዓ ኣብዚ ንህለኩም ማለት እዩ። ኤቭሪቲንግ ትደልይዎ ዳቪንቺ ሪዞልቭ እቲ ካምፓኒ ባዕሉ ናቱ ክስታይ ቆፂሩ፣ ኤዲተርስ ቆፂሩ ንኩሉ ሰብ ክስታይ ዝገበሮ እዩ። ኣብ ካልእ የለን። ኣብ በዓል ኣዶበ እንድሕር ሪኢኹም ገለ ከምዚታት የለን ብዙሕ። ስለዚ ንዝኾነ ሰብ ብዙሕ ግዜ እዚ ክስታይ ገብሮ ማለት እዩ፣ ሬኮመንድ ገብሮ። ስለምንታይ ከም ዝነግረኩም ዘለኹ መዓት ስፖርት እዩ ዘለዎ። ካልእ ቀስ ኢለ ብዛዕባኡ ስለምንታይ ካብ ኣዶበ ንላዕሊ ነዚ መሪፅካ ገለ ዝብል ርእይቶ እንድሕር ኣለኩም ኮይኑ ገለ ቀስ ኢለ ካልእ መዓልቲ ክምልሰልኩም እየ። እቲ ዝዓበየ ዝበለፀ ናይዚ ዳቪንቺ ሪዞልቭ ግን እዚ ትሪእዎ ዘለኹም ኣብዚኣ ክላውድ ኣለና። እዚ ክላውድ እዚ እንታይ እዩ ዝሕግዘካ? እንታይ እዩ ዝሕግዘካ እንድሕር ኢልኩምኒ፣ ዝኾነ ይኹን እቲ ናትካ ፋይል ኣብዚ ተቐምጦ ማለት እዩ። Which is ኣለና ከምኡ መቐመጢ እንድሕር ከርእየኩም እዩ። ኣብዚ ትሪእዎ ዘለኹም ማለት እዩ። እንድሕር ኣብዚ ኣትየ ኣብዚኣ ሎጊን ግበር ብለኒ፣ ኣብታ ዌብሳይት ኣትየ ከርእየኩም ጽናሕ። ሎጊን ምስ ገበርኩም ናብ እቲ ዌብሳይት ኦልሬዲ እዚ ዌብሳይት እዚ ይቕበሎ ማለት ኣብዚ ናተይ ዘሎ እቲ ኩሉ ማለት ክሪኦ እንድሕር ደልየ፣ ብምሉኡ እቲ ዝደልዮ ኣብዚ ክስታይ ኣትየ ክሪኦ ይኽእል እየ ማለት እዩ። So እዚ ሰርቨር እቲ ትርጉሙ ሪስቶር ወይ ዝኾነ ይኹን ፋይል ሎስት ክትገብር ከለኻ ኣብዚ ኣቲኻ ሪስቶር ትገብሮ ይሕግዘካ ማለት እዩ፣ ነቲ ፋይል ንኸይጠፍእ ማለት እዩ። So እዚ እቲ the best advantage እዩ። ኣብ ካልኦት ሶፍትዌራት ዳርጋ ከምዚ ዓይነት ነገር የለን። ናይ መጀመርታ እዚኦም እዮም ከምኡ ዝገብሩ ዘለዉ። So እዚ ንወዲ እዚ ንጠቕሙ ኣለዎ ማለት እዩ። ካልእ ብዛዕባ ናይ ሶፍትዌር እዚ ጥቕሚ መን መን እዮም ከጥቀምሉ፣ ንመን እዩ ሶፍትዌር ዘድሊ ገለ መለ ቀስ ገይረ ክሕብረኩም እየ ማለት እዩ። ንሎማዓንቲ ምሳኹም ዝጸናሕኩ ኣሮን ዘመድ። Thank you።